2017 ዓመተ ምህረት። ባይ። ኣይድንያ። መን? ጽናሕ እሺ፣ ሓንሻዕ ይቐርጽ ኣለኹ እየ። ሰላም ደቂ ዓበይቲ፣ ሃመይ ትኾኑ? ኣነ ናታልየ። ሎማዓንቲ ድማ ሃምቲ ልሙድ ዜና መዝናነይ ሒዘ መፂአ እኒኹ። ቻናል ሓደሽቲ እንድሕር ኮንኩም ሰብስክራይብ ገይርኩም ደቂ ዓበይቲ ቻናል ሎማዓንቲ ዜና። ሕሜት ብቲክቶክ፣ እሺ። ወዲ ኣይታ ተኾይነ ብየማነይ ተዓንቂፈታ ፎሎው ገይሮም ኣለዎ ማለት እዩ። ፎሎው ገይሮም። ፎሎው ተገይሮማ ኖርማል። ኖርማል። ዋ፣ ተኾይነ ሕጂ ከ ብየማነይ ደጊመ ላይክ ገይሮም ኣለዎ ማለት እዩ። ይመችኹም፣ ላይክ ፎሎውማ ግበሩ። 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 እንኳዕ ብየማነይ ተዓንቀፍ ኮነ። ዋ፣ እረ፣ እረ፣ ኣብ ኮመንት ሓሚምኒ። ኣብ ኮመንት ሓሚምኒ። ዋ፣ እረ፣ ኣነ ብስሩ ክዖም እየ። ኣታ መን እየ ክሓመካ ንዓኻ? ኣይ፣ ኣታ ስኻ ከዓ ሲካ ንስራሕ ካሜራማን ኮኻ። ቁጥጥ። ጀረ ተኾንኩ ከ እሞ ንዓኻ ኢለ እኮ እየ። ዋ፣ እንታይ እሞ ቲካ ስኻ ሲካ ዞርካ ግበር። ቅረጽ ሲካ። ጀረ ጀልጋድ። ዋ፣ ኣታ ኺድ። እዚ ንካሜራማን ለዋቕዕ ለኣና ልፈሮ ላትረ ኣይሓድገና ኢና። ፈለው ገሩ ኢኹም ተዋላ። POV Africa is not for beginners። እሺ። POV Africa is not for beginners. English Premier League. Everton 1, Manchester United 3. Crystal Palace 4, Leeds United 1. Chelsea 4, United 1. ኣይ፣ እዚኣ ቆልዑ ዝኾንዳ ሽፍር ትበል። West Ham 1, Fulham 0. Sunday, West Bromwich, which 0, Fulham ኧረ፣ ኧረ፣ እዚ 0. ኣይድገም እዩ ብስሩ። ይፍለ እዩ። Sunday, West Bromwich, which 0, Tottenham Hotspur 1. Leicester City 1. Wolverhampton 0. ኧረ፣ እዚ ይፍለ። Manchester City 1. ሊቨርፑል። Liverpool 1. Arsenal 0. Aston Village 3. ኧረ፣ እዚ ይፍለ፣ ኣይድገም እዩ ብስሩ፣ ይመቸ እዩ። እዚኣ እኮ ቀደም ቆልዑ ተኾይና ኣንብቡ ንበሃል ተለና እንግሊዝኛ፣ ዝኾነ ነገር ዘስብለ ኢልና ንሓልፋ ነበርና እኮ፣ ያህማ ይጥቀማላ ኣለ። ቃላት የብለይን ኮካ። ኣይርስዖን እየ ዝገበርክለይ፣ ንዓኺ ንምግላጽ ቃላት የብለይ። ኣነ ብኣኺ ሕጉስ እየ፣ እንኳዕ ኮንኪ ናተይ፣ ኣደ እዋይ ዶ ክብለኪ፣ ኣደይ ወላዲተይ፣ ወላዲተይ፣ ወላዲተይ። ኣደይ መዓረይ ወላዲተይ፣ ዘይንስኺ እኳ ካሊእ ዘይብለይ፣ ንብዙሕ ዘመናት ንበርለይ። ኣሕፂርካ ግን ያው long life to all mothers፣ ንኩሉ ነብሳትና ነዊሕ ዕድመ ጥዕና ይሃበን ፈጣሪ። በፂሕክ ዶ? ኦካ። ፍቕረይ ስንደዶ ጊፍቲ ሰዲደልክስ በፂሕክ ዶ? ሰርፕራይዝ እዩ። ኣቲ ዝያዳ ፍልይቲ ጥዕምቲ ከም ኣገዳ ፍልይቲ ጥዕምቲ። ኣቲ ፍረ ወይኒ ሰፕራይዝ ዶ ግበርኒ ንዕተለበኒ። ወሰሓቢ። ኣብየት። ኣታ ዓሊ እንታይ እዩ? ዓሊ እንታይ እዩ? ሰፕራይዝ እኮ ይመስለኒ። እቲ ሰፕራይዝ ከፊት ክረኣዮ ፍቕረይ ንዓኺ እየ ብትእዛዝ ኣምፅአዮ። ኣይ፣ ናይ ፍቕሪ። ፎቶ ከልዕለኩሞ ኣብ ቲክቶክ ስደድዮ። ፎቶ ከልዕለክሞ ኣብ ፌስቡክ ስደድዮ፣ ፎቶ ከልዕለክሞ ኣብ ቲክቶክ ስደድዮ። ሓዊስ ዶ ሓቀይ? ክሕነቕ ዶ? ተተሓጒስኪ ናብ ምንታይ ክትሕነቒ? ናብ ምንታይ ከምቲ ዝምነዮ ረኺበልከ ሰዮ ፈውሲ ሕማም ውሽጠይ ኣደዋይ ውቃበይ። ዝተዝረማ ደቂ ዓበይቲ ሓደ ቦዲ ቢልደር ቫለንታይን ደይ እንታይ ሃም እናገበረ ሃም ንዓለ ረእዩ። ይደነቅ የሚያውቀኝ በቀድሞ ህይወቴ ፍቅር እንደሰጠሽኝ ሆነሽ መድኃኒት። ብሮ፣ ሰብ ሲንግልነት መሪርዎ፣ ጓል ክእልሽ ፈቐድኡ ጉድጓድ ይገረብ ይኣትሎ፣ እስኻ ጓል ማለንደኔ ነገርኛ የሆነ ድለኛ፣ ማለንደኔ ነገርኛ የሆነ ድለኛ። ባንቺ አምኖ ለማደር ነበረ ምኞት፣ አምላክ ሰማኝና ሰመረ ጸሎት። ባንቺ ፍቅር የተነሳ ተለውጧል ኑሮ ቤቴ፣ እድሜ ላንቺ ልበል በቃ። እያ ትብል እያ ደቂ ዓበይቲ፣ እ? እንዴስ ቫለንታይን ደይ ምስ ከኽብር ላዕሊ ታሕቲ ይብል፣ ንስኻ ጓል ትብል ኣለኻ፣ ማስቃ ዘግና ኢኻ። ድንግልና ካብንያ። ቤብዋይ፣ ሎማዓንቲ ናይ መጨረሻ ግዜ ክሓተኪ። እሺ፣ እንታይ እዩ? ክሳብ ሕዚ ተጸብየኪ እየ። በቃ ድንግልናኺ ሃብኒ። ንሱማ መቼም ከይትሓስቦ። ንኻልኣይ ግዜ ክጥይቐኪ። ትህብኒ ዲኺ? ኣይትህብኒ። ኣይሂብን። እሞ እንታይ ኢኻ ትገብር? ፖሊስ ጣብያ ከይደ ክኸስስ። እሺ፣ እንታይ ኢልካ? 2 ዓመት ምስኣ ዜረ ድንግልና ኣይህብን ኢላ ዕድመይ ቅርጥፍ ኣቢላ በሊዓቶ ኣላ። ሰና፣ ንስኺ ደኣ ሰሓበት ኣይምልከተኪ። ኣነ ደኣ ብጻመ ሞትኩም ዶ። በቃኝ፣ በቃኝ፣ ኧረ በቃኝ። ብራዘር፣ ዋላ እዚኣ ሰለስተ ሽዱሽተ ድንግልና ሃብማ ኣይተከ ብሱር መቼም ቢሆን ከይትሓስቦ። መቼም ከይትሓስቦ። ስለ ደቂ ዓበይቲ ድማ ፕሪዝን ብሬክ ብትግርኛ እንታይ ከም ዝመስል ንረእዮ። Who's that? She my brother. She is my brother. የኹርዕ። ግንባርስ። ፓርት 2 ንጽበየና፣ ፓርት 2 ንጽበየና። ሓሪፍ ገይርኩም ሰርሐልኩም ቀጽልሉ። ድመን ትድግፉ? ኧረ በስመ ኣብ፣ ምድረ ሰማይ ቀውጢ ደኣ ኮይና እኒሃ ብሰልፊ። እስኺ ግን ናይ መን ደጋፊት ኢኺ? ኣይትረድእኒ፣ ምድጋፍ ማለትኺ እንታይ እዩ? ምድጋፍማ፣ ምድጋፍ እዩ። ያዞም ናብ ፖለቲካ መራሕቲ ዝሕዝ ንወቕታዊ ጉዳይስ ናብ መን ኢኺ ታዘንብሊ? ናይ መን ደጋፊት ኢኺ? እንታይ እዩ ዝደኻ ውድኪ? ቅድመ ክዳን ኣነ ድኻ ቤተሰብ እኒውን ሰራሐ ሸቀለ ድ ቤተሰብ እየ ድድግፍ። ካልእ ድድግፎ ድማ ማንም የብለይ። እንታይ ምድጋፍ? ያው ኩለና ቤተሰብና ኢና ንድግፍ፣ ማንም ሰብ ንድግፍ። ሓደ ሓደ ድማ ደቂ ዓበይቲ ልመፀ ኣሎ ትውልዲ ዝኾነ መልእኽቲ እኒኦ ንስምዕ ይበሃል ዋና። ሰላም ድዩ ብራዘረይ? ሰላም ድዩ? ዝኾነ ሕቶ ዶ ክሓተካ? መርሓባ ቀጽል። ካብ ዝሓለፍካዮ ህይወትስ ነቲ ቀጻሊ ዝመጽእ ዘሎ ወለዶ እንታይ ተመሓላልፈሉ መልእኽቲ እኒኤካ? ነቲ ዝመጽእ ዘሎ ወለዶ? ኦ። ከይመጽእ። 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 ተመጺኡ እንታይ ይገብር እዩ? ልመጸና እንታይ ግዲና ኣለ? ናይ ቀለዲ። ንፋዘር ትሽውዶ ትምክሩ ተለኻ? ዋው፣ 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 ብራዘር፣ ብራዘር። ኣያ፣ ኣያ፣ ኣማን። ሰፈር እዮም እዚኦም። ወርታማ ምትሮጥ ተላቢኻ ኣለዋ ድዩ? ኣታ እንታይ ክላህ በቃ ኣይታፍሕ እኮ ልብኒ። ኣይታፍሕ ልብኒ። ለና፣ ሓሽም ተቻ፣ ኣሊበያ። ብጨስ ለማ፣ ዋካ፣ ዋካ። ኣይታፍሕ ልብኒ። ኣይታፍሕ ልብኒ። ዝኾነ ወሽዲ ከለኹ ሌሆ። ዳርጎኒ። ቶቕ ዓባስ ቢያ መሓሽተ ሕሽ ፈሃሊባትልና። እዋ፣ ሎፒስ፣ ሎፒስ ሰውዳ ኣለኹ፣ ሎፒስ። እስ ሓሪፍ ተኾይና እዚ፣ ኣነጋገራ ገልቢጥኻ ተዋግዕ፣ ትሽውድ፣ ተነብረ። ነውራም። ወለድኻ ዘይትፈልጣ ጓል ኣምፂኦም ተመርዖኻ፣ ተመርዖ ክብሉኻ ትከለዉ። ወለላይ ተዛረባ። ኣዩ ዝሓፍተይ። ዋ፣ ኣታ፣ ሰውየ እኮ ኢኻ። መን? ንስኻ። ኣትዮ። ሓሳስ እኮ እየ። ኣረ ለባም ኢኻ። ሓሳስ እየ ኣነስ። እንታይ ድዩ ለይቲ ለይቲ እዚ ቅዱስ ሚካኤል ዝረገጾ ሸይጣን መሲልኺ ትረኣይኒ ኣለኺ? ሓሳስ ስለ ዝኾንኩ እኮ። ጸገም የብሉ፣ ባዕለይ ከልብመካ እየ። ጥራሕ ኣብ መርዓይ ወርቂ ሸላሊምካ ውሰደኒ። ኣቲ ኮነ ብወርቂ በረቂ የዋጸኒ። ኣራይ ካሉ በረቂ ላይ ዋጸካ። ጽቡቕ እዩ። እስቲ ደቂ ዓበይቲ፣ ኣብዚ ድማ ሓደ ብጣዕሚ መሕዘኒ ዝኾነ ዜና እኒኦ። ሓደ ወዲ ንበዓልቲ ገዝኡ ንሰበይቱ ሓንቲ ዓይና ከውፅኣ ክኢሉ እኒኦ። ብምንታይ ምኽንያት ከም ገይርዋ? ቀኒኡ እዩ ናብ ሰበይቱ ሓንቲ ዓይኒ ከጥፍኣ ክኢሉ እኒኦ። ብቕንኢ ዝተለዓለ እዩ። እዚ ብምስራቕ ቦረና ዞን ጎረዶሎ ወረዳ ውሽጢ እዩ። ናብዚ ቦታ ፖሊስ መምርሒ ኮሚሽን ሓላፊ ንብስራት ሬድዮና ቴሌቪዥን ቃለ መሃም ዝሃብዎ መሰረት ተኸሳሲ ዱላና ቴሳ ሮባ ዝተባህለ ወዲ 55 ዓመት ግለሰብ ብቕንኣት ተለዓዒሉ ሽዱሽተ ቆልዑት ለወለደትሉ ሰበይቱ ናይ ሽዱሽተ ደቂ እንኡ ዝኾነት ተለዓዒሉ ብቕንኢ ማለት እዩ ናይ ግራ ዓይና እዩ ብካራ ወጊኡ ከውፅኦ ክኢሉ እኒኦ። ተኸሳሲ ምስ በዓልቲ ገዝኡ ብሓዳር ንብዙሕ ዓመታት ብሓደ እዮም ዝነበሩ ነይሮም። ነገር ግን ዕለት 5 ታሕሳስ 2017 ዓመተ ምህረት ለይቲ 6 ሰዓት፣ ለይቲ 6 ሰዓት ፍርቂ ለይቲ ማለት እዩ ተላዒሉ ሃሪሳ እናሃለየት ሓንቲ ግራ ዓይና ማለት እዩ ካብ ጥቕሚ ወፃኢ ክገብራ ክኢሉ እኒኦ። ብካራ ክወግኣ ክኢሉ እኒኦ፣ እዛ ዓይና ማለት እዩ። ተኸሳሲ ሃምዚ ክገብር ዝኸኣለ እኖ ሽዱሽተ ደቂ ዝኾነት ሰበይቲ ሃምዚ ክገብራ ዝኸኣለ ቀኒኡ ይጥርጥራ ነይሩ። እና በቃ እና ቅንኣት መንፈስ ነይርዎ። ብዙ ተለዓዒሉ እዩ ሓንቲ ዓይና ከጥፍኣ ክኢሉ እኒኦ። ንፖሊስ ሃም ዝሃቦ መረጃ ማለት እዩ። ፖሊስ ድርጊቱ ዝፈጸመ ኣብ ትሕቲ ሕጊ ኣብ ትሕቲ ቀይዲ ገይርዎ እዩ። እዛ ጉድኣት ዘብጽሓ ድማ ናብ ሆስፒታል ወሲዱ ካብ ሆስፒታል ዘግነዮ መረጃ ኣኻኺቡ ንተጠርጣሪ መርሚሩ መዝጊቡ ንዓቃቢ ሕጊ ልኢኽዎ እኒኦ። እቲ ጉዳይ ዓቃቢ ሕጊ ድማ ብወንጀል ሕጊ ቁጽሪ 555 ንኡስ ኣንቀጽ 2 ሓስዩና ኣቂዱ ኮነ ኢልካ ሓሲኻ ዓሊምኻ ትገብሮ ወንጀል ብምባል ከቢድ ንኣካል ጉድኣት ኣብጺሕኻ እዩ ብምባል ኢሉ ብምጥቃስ ክሲ ከፊቱሉ እዩ። እዚ ክሲ ክከታተል ዝጸንሐ ናይ ምስራቕ ቦረና ዞን ላዕለዋይ ቤት ፍርዲ ጥሪ 28 2017 ዓመተ ምህረት ኣብ ዝወዓለ መጋባእያ ተኸሳሲ ዱላና ቴሳ ሮባ 6 ዓመት እስራት ክቐጻዕ ወሲኑ። እዞም ኮማንደርና ዝቦ ጣብያ ወሲኾምለ ብስራት ሬድዮና ቴሌቪዥን ተናጊሮም እኒኦ። እና ደቂ ዓበይቲ ንሰበይቱ ሓንቲ ዓይና ኣጥፊእዋ 6 ዓመት ተፈሪድዎ እኒኦ። እንታይ ትብሉ ንስኹም ብዛዕባ እዚ ንስኻትኩም? እዚ ዓይና ኣጥፊእዋ ዝተባህለ ዘሎ ሰብኣይ እዚ እዩ። እዚ ምስሊ ትሪእዎ ኣለኹም እዩ። ከምኡ ድማ ሓደ ብጣዕሚ ኣስቸኳሊ ጉዳይ እኒኦ። እዚ ሓበሬታ ጻውዒት ሓገዝ ናይ ሎሚ፣ ናብ ሎሚ 12 ለካቲት 2017 ዘውግሕ ሰዓት 7 ለይቲ ልዕሊ 150,000 ሄክታር ሽፍን ናብ ከተማ ሽራሮ ፍሉይ ቦታ ክሬሸር ልምዓት መስኖ ሞልግን ወራር ኣንበጣ ኣትዩ ኣሎ። እዞም ኣንበጣታት ፎቶ ትሪእዎ ኣለኹም ዕስል እዮም ኣቢሎሞ እኒኦና። እዚ ነገር እዚ ድማ ወይ ንመንግስቲ ወይ ዝኾነ ሰብ ሓበሬታ ሂብካ ዝኾነ መፍትሒ ክግነ እኒኦ። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ሰብስክራይብ ገይርኩም ብቐጻሊ ቪድዮ ሽካብ ንጋነ ዘብሉ ኣለኹም መመችኹም። ቻው።